ፈለማ ንቕድድም ብሽክለታ ከም ደጋፊ ኮይንካ ኢኻ ተጸንቢርካ፣ ድሒርካ ከም ተሓጋጋዚ፣ ከም ቴክኒክ ኮይንካ ከኣ ክትነጥፍ ጀሚርካ። ማዕረ ማዕሪኡ ግን ኣብ ብውልቅኻ ማለት እዩ፣ ኣብ ኣካዳሚ ከም መምህር ኮይንካ፣ ከምኡውን ብዓውዲ ኣካውንቲንግ ከም ዝተመረቕካ ዝፍለጥ እዩ እሞ፣ እቲ ግዜኻ ከመይ ኢኻ ተተኣኻኽሎ ኔርካ ወይ ተመሓድሮ ኔርካ? ነዞም ናይ ሕጂ እዋን ዘለዉ መንእሰያትከ ነቲ ዘለዎም ግዜ ብግቡእ ክጥቀምሉ፣ ግቡእ ምሕደራ ናይ ግዜ ክህልዎም ዘለካ ምኽሪ ይኹን ለበዋ እንታይ እዩ? እወ፣ ሓደ እቲ ናይ ትምህርቲ ኣብ ምሸት ኣብ ቀዳማይ ዓመት እየ ተማሂረ ኣብቲ ኣካውንቲንግ። ብዝበለፅ ግን ኣብቲ ምሕደራ እንድሕር ደኣ ክገብር ኢልካ ክትገብር ትኽእል ኢኻ። እቲ ፕላን ከዓ ዓላማ ማለት እዩ። ኤም ናትካ ሲ ክገብር ኢልካ ክትገብር ትኽእል ኢኻ። ዘይግበር ነገር የለን። እቲ ሞያ ስለ ዝነበረ ሕጂ ኣብ 93 ናይ ቫካሮ ማለት እዩ። ሬድሲ ትምህርቲ መፅያ ብፌደሬሽን ናይ ኣላፍኮስ ኣብኡ ተማሂረ ማለት እዩ። ሚኒስትሪ ኤዱኬሽን ሰይድና ማለት ተማሂረ ኣነ። ኣብኡ ተማሂርና ብኮሚሽን ስፖርት ማለት እዩ። ናይ 40 መዓልቲ ነይሩ ትምህርቲ። ካብኡ ሕጂ በሲልና ማለት እዩ። እቲ ብሽክለታ ጥቕሙ እንታይ ስራሕ። ደሓር ኣብ ሞያ ከዓ እቲ ኣቫንስ ዝብለካ ዘሎ ምስ ፈረሰ በዚ ጎኑ ግን ናይ ሃማመተ ነካይድ ነርና። ምስ ግርማይ ባሕበሽ ነካይድ ነርና ማለት እዩ። እዞም ኩሎም በዓል ሚካኤል ትኩ፣ ገለ ዝበሃል፣ በዓል ዓወት ዝብሰሉ በዓል ነይሮም። እዞም ኩሎም እዚኦም ካበይ ፈርዮም ኢልካኒ ካብ ማውንቴን ባይክ እዮም። ናይ ሚስ ትምህርቲ ነካይዶ ነርና። ኣብ 97 ሽዑ ኮች ኮይነ ነይረ ንባሮንቱ፣ ንሃብተወልዱ ስምኦን፣ ንኣክሊሉ፣ ንሓው ኢራ ሒዞም ከይደ። ናይ ዞባታት እዩ ነይሩ። ናይ ሽዱሽተ ዞባታት ኣብ ባሮንቱ ነይሩ። 98 መጀመርያ። ከም ኮች ኮይነ ከይዳ ሰርቲፊኬት ሰሪሐ ተጠቂመላ። ኣብዚ ኣሰልጢነ ብማውንቴን ባይክ ማለት እዩ። ካብ ሙሉእ ዞባታት ከዓ፣ ካብ ሙሉእ ኤርትራ ከዓ ቀዳማይ ኢትዮጵያ ዞባ ማእከል። ሽዑ ሃብተወልዱ ስምኦን ናይ ማውንቴን ነይሩ። ኣክሊሉ ዕናጉዶ ናይ ማውንቴን ነይሩ። ኣብኡ ስዒሮም መፂኦም፣ ጋንታታት መፂኦም። ኤርትራ ወሲዳቶ ንሃብተ ንማእከሎት። ሃብተ እናበልና ክንወስዶ እናበልና ከለና ሬድስ መፂኦም ወሲዶም ንሃብተ ማለት እዩ፣ ሃብተወልዱ ስምኦን። ንኣክሊሉ ከዓ ከምኡ ሬድስ ወሲዶም። ሕጂ ዓብዮም ብሓንሳብ። ካብኡ ሳብ ሽዑ ኣብ ሓምሳ ሽዑ ሰፍር። ኣብ 99 እዚ ኩነታት ኣጋጢሙ ናይ ቀዳማይ ወራር ገለ መለ ዕረፍቲ ኮይና። ካብ 2000 እኒኦ ግን ምስ ሚኒስትሪ ትምህርቲ ምዝማድ ኣብ ዘለኹ ቦታ ማለት ክሳብ ኣይተንበየነ ተምሃሮ እቲ ዛሽሙ። ድሕሪኡ ኣብ 2002 ከም ምክትል ደቂ ኣንስትዮ ተባሂለ ናብ ዙር ኤርትራ 2000 ጀሚሩ ኣብ 2000 ኣማኻሪ ናይ ኒውትራል ነይረ። ድሕሪኡ ምክትል ደቂ ኣንስትዮ፣ ኮሚሽነር ናይ ደቂ ኣንስትዮ ተባሂለ ደቂ ኣንስትዮ እናሰራሕኩ እናሰራሕኩ ፀኒሐ። ጎኒ ጎኒ ከዓ ተምሃሮ ከፍሪ ጀሚረ ማለት እዩ። ሕጂ ብዙሓት ደቂ ኣንስትዮ ዝፈረያ ኣለዋ ኣብቲ ኣባይ ዘለኹ። ብዙሓት ደቂ ተባዕትዮ ዝፈረዩ ኣለዉ። ብዙሓት ኣትሌቲክስ ዝፈረዩ ኣለዉ። ኩሉ ሞያ ሲ ተሽሙ እንዳብ ናተይ ኢልካ ሒዝካዮ ግን ክዓብይ ይኽእል እዩ ማለት እዩ። ኣብቲ ሓደ ዘሐጉሰ ሽዑ ኣብ 2004 5 ኣብቲ ዓዘጋ በዓል ፍረቅርፂ ማለት እዩ። ፍረቅርፂ ደበሳይ። ፍረቅርፂ ደበሳይ፣ መክሰብ ደበሳይ፣ ንባዕሉ እዚ ሓዉ ማለት እዩ፣ ሞሳና ደበሳይ ካብ ታሕቲ እንዳሰራሕና መፂና። በዚ ከዓ በዓል ወሓዚት ነይራ ማለት እዩ። በዚ በዓል ጓል ፍፁም ነይራ፣ ደቂ ፍፁም ነይራ፣ ኩለን። በዚ ዝብለካ፣ እዘን ኩለን እዚአን ፀባ ዘብፅሓ እየን ማለት እዩ። ኣብቲ ማውንቴን ባይክ ምስ ረኸብናየን ኣብ ናይ ኮርስ ከዓ ዘብፅሑ ጀሚርና። ሽዑ ብናይ ሚኒስትሪ ትምህርቲ ነዚ እንዳዓበና ከድና። ጎኒ ጎኒ እንዳዓበና ምስ ከድና ሽዑ ፌደሬሽን ኣብ 2006 ፈርስት ሌቨል ናይ UCI ሂብና። ኮርስ። ኮርስ ሰከንድ ሌቨል ወሲደ። ኮቺንግ ማለት እዩ። ድሕሪኡ ኣድቫንስ ዲፕሎማ ወሲድና ማለት እዩ። ናይ ኮቺንግ ኣድቫንስ ዲፕሎማ ወሲድና ነቲ ሞያ ክንጥቀመሉ ንክእል ኣለና። ጎኒ ጎኒ እሱ ከዓ ሽዑ ብድሕሪኡ ናይ ኮሚሽነር፣ ናይ ሪጅናል ነይሩ፣ ናሽናል ከዓ ኮሚሽነር ተባሂልና። እዚ ሕጂ ከርእየካ ዝኽእል ተምስካ ናተይ ኢልካ እንድሕር ሒዝካዮ ክትበፅሖ ትኽእል ኢኻ። ነዚ ኩሉ ግን ብዲሲፕሊን፣ ዲሲፕሊን ጉዞ ኮይንካ ንኩሉ ከተማልኦ ትኽእል ኣለካ። ክትሰርሓሉ ከዓ ትኽእል ኣለካ። ሒዝካዮ ኮፍ ናይ ዝበልካ ኣይኮነን። ክትሰርሓሉ ትኽእል ኣለካ። ሕጂ ንሕና እምቢታ ዝበሃል ነገር የለን። እዚኣ ስሑና እንተኢሎም ባፅዕ ኢልና ኮሚሽነር ንኾን ሕጂ። እዚኣ ሓጉዝና ንሕግዞ። ዞባ ማእከል ሚኒስትሪ ትምህርቲ ሕጂ ከምኡ ኮሚሽነር ኮይና ንሰርሕ ዝተፈላለዩ። ኣብ ትሕቴና ከዓ ዝዓብዩ ከዓ ንገብር። ሕጂ እቲ ሞያ ክሰርሓሉ እየ ኢልካ ክትበፅሕ ትኽእል ኢኻ። ግን ብዲሲፕሊን ካብ ኩሉ ነገራት ወፂኻ ብዲሲፕሊን እንድሕር ትሰርሕ ኮንካ ዘይትበፅሖ ነገር የለን። ግዜኻ እውን ብግቡእ ግዜኻ ብግቡእ ክትጥቀመሉ ትኽእል ኢኻ ማለት እዩ። ፕላን ማለት እዩ ብሓፂሩ። በል ወላ ሓንቲ ጂም ሰሪሕ እንተኢልካ ክትሰርሕ ትኽእል ኢኻ። ኣብዚ ሕጂ ግዜ ርእዮም ክንደይ ኣሰልጠንቲ እዮም ፈርዮም ዘለዉ። ብቕልል ዝበለ ነዚኦም እውን ወርክሾፓት ክወሃብ ኣለዎ። እንታይ ይበልዑ፣ እንታይ ይሰትዩ፣ እንታይ ይድቅሱ ሎሚ ከቢድ እዩ ዘሎ። ቴክኒካል ክነንብብ ክንክእል ኣለና። እንተንቢብና ጥራይ ክንዕወት ንኽእል። እንተንቢብና፣ እንተሰሪሕና፣ እንተፅዒርና ክንበፅሖ ንኽእል ኢና። እዚ ናይ ዓለም በፂሖሞ ዘሎ ሕጂ ሳይንስ እዩ። ሳይንስ እዩ ዘሎ። ኣነ ግን ሓንቲ ነቶም ምሳና ዘለዉ ተፃወትቲ፣ ነቶም ገለ ክብሎ ደሊ ትምህርቲ ዘይምቁራፅ። ቴክኒካል ይበስል ኣሎ ሎሚ። ይበስል ኣሎ። እቶም ተፃወትቲ ግን ሻብዓይ ሻምናይ ኳሊቲ እንታይ ሃፍኖሞ። እዚ ንሪኦ ዘለና ኢና። ስለዚ ኣነ እዚኣ ባዕሉ ቋንቋ ምልከት እዩ። ቋንቋ ምልከት ከድልየካ ግድን ኣብዚ ገሽካሉ ቦታ ቋንቋ ኮምፒውተር ክትመሃር ኣለካ። ኩሉ ኣትያ ክትፍትሽ ክትክእል ኣለካ። እንታይ ዕብይ በፂሐ ኣሎ ክትፈልጥ ክትክእል ኣለካ። ኣባላት ዘለዉ ቁሩብ ትምህርቲ ምቁራፅ ጥራይ የምፀልና ሕጂ። ሕጂ ከም ሞያ ኮይኑ እንድሕር ብሽክለታ ሒዝካስ ትምህርቲ ተቋሪፅካ እንታይ እዩ? ማዕረ ማዕረ ኢኻ ትምህርቲ ትምህርቲ ክትቅፅል ኣለካ፣ ክትከስብ ኣለካ። ኣትሊስት ኣታ ለቨል ናትና 11 ክፍሊ ክትውዳእ ክትክእል ኣለካ። 11 ክፍሊ ክትውዳእ ክትክእል ኣለካ። 12 ክፍሊ ወዲእካ ማትሪክ ጌርካ እንተዘይተኸ ዋላ እንተገሽካ ኣነ 12 ክፍሊ ወዲኤ ክትብል ክትክእል ኣለካ። እንታይ ሻብዓይ እንታይ ታሽዓይ ምግዳፍ ከይድካ እንታይ ክትገብር ሞሾ ዕድላት መፅእ ኣሎ ማለት እዩ። ዕድላት ብዙሕ ዕድል ይመፅእ ኣሎ። ስለዚ ቋንቋ ግድነት ኣለ ይብላ። ሕራይ ደቢ ዘረባ ጥራይ ጌርናካ ካብዚ ዘሎ ሲነማ ሰመረ ቀሪቦምና ዘለዉ ሽሻ ድማ ተዋረስ። ሕራይ ፅቡቅ። ዳግማይ ሰላምታና ተቐበሉ ዝኸበርኩም ተኸታተልቲ ሲነማ ሰመረ። ከምዚ ትከታተሉ ዘለኹም ምስ ሳምሶም ሰሎሞን ደቢ ዕላል ኣብ ምክያድ ኢና ንርከብ ዘለና። ንዕቤት እዚ መደብና ወይ ድማ ቻነልና ኣዝዩ ሓጋዚ ብምዃኑ ላይክ፣ ሼር፣ ኮመንት ከምኡውን ሳብስክራይብ ኣብ ምግባር ኣይትሕመቑ ንብል። ሕራይ ደቢ ዕላልና ክንቅፅል ኢና። መቸም ከም ሰብ ኮይንካ ኣብ ህይወት ዝተፈላለዩ ፍጻሜታት ዘሐጉሱ፣ ዘሕዝኑ ነገራት ከጋጥሙ ንቡር እዩ እሞ ንስኻ ድማ ኣብቲ ቅድድም ብሽክለታ ናይ ነዊሕ እዋን ተመክሮ ከም ዘለካ መጠን ብፍሉይ ትዝክሮ ፍጻሜታት እንታይ ኣሎ? ኣነ ሓደ እዛ ናይ ሞት ናይ የማነ ተኸስተ እቲ ልቢ ናብ ርእሰይ ዳሽ ዝኣተወኒ ቀሊል ኣይኮነ ናይ የማነ ተኸስተ ሞት ማለት እዩ። ብድሕሪኡ ግን ሓንቲ ውድድር ነይራትና ኣስመራ ዲግሳ ኣስመራ፣ ኣስመራ ዲግሳ ኣስመራ ነይራ። ወዲ ያረድን ሳምሶም ሰሎሞንን ሃዲሞም ነይሮም ብሽክለታ። ሃዲሞም ከይዶም። ደቂ ሓደ ጋንታ ድዮም ነይሮም? በበይኖም። በበይኖም። በበይኖም ሃዲሞም። ሃዲሞም ከይዶም ንዖም ንኸርክቦም ተገዲማ፣ ጋንታ ተገዲማ፣ ተገዲማ፣ ተገዲማ። ወዲ ነጋሽ የናስ ንኸርክቦም እናኸሉ ኣብ ዲግሳ እናተጠወዩ ከሎ የናስ ሓንቲ ጉድጓድ፣ ስፖት ጉድጓድ ማለት እዩ፣ ኣንጢራቶ። እዚ እግሩ እዚ ምልክት ኣላ ስጋ ሕጂ። እዚኣ ተሸሊዓ። እግሩ ተቖርጠ ጥራይ ኮይኑ ይስማዓና። ስብሒ ተራእዩ። ካብኣ ዝበኸኹ ኣስመራ ኣትየ። ደቀምሓረ ሕክምና ዝተገብረሉ ከሎ፣ ገለ መለ እንፊ ክብሉ እናተገበረሉ ከሎ፣ የናስ ወዲቑ። እዚኣ ኩላ እዚኣ ተጀሊዓ። ኣብ 93፣ 94 ማለት እዩ፣ 93። እዚኣ ስጋ ሕጂ ንሳ ኣብ ኮርሶ ካብ ዝረኣኹዎ ፍጻሜታት እዚ። እዚ ብርከይ ኩሉ እዚ ተኸፊቱ። እዚ ጻዕዳ ሽዑ እዚኣ ናይ ብርኪ ናታ ሽምሻላ ንሳ ተራእያ። እቲ ቆርበት ኩሉ ከይዱ። በቃ ካብኣ ድበኸየ ኣስመራ መፂአ። በቃ ኦሮማይ ካብ ብሽክለታ ወሪዱ ዓፅሙ ተራእዩ ገለመለ እንዳበለ። ኣንታ ድቢ ዋላ ሓንቲ ይኮንኩን ኣጆኻ ፀገም ዋላ ኣበደ ተኣበደ በቃ። ኣነ ብኣምቡላንስ መፂአ ንሱ እንዳበኸየ። ርህራሄ መግለፂ እዩ፣ እዋ፣ ርህራሄ ሕጂ ናይ ድባ ካብቲ ዘይርሳዕ ነገራት ውስጥ ርህራሄ ይበልፅ። ሲነማ ሰመረ፣ ሰመረ። ዘይትርሳዕ። እዚኣ ደይርሳዕ ኣነ እዚአን ክልተ ዝበሃል ናይ የማነ ተኸስተን እዛ ናይ ዮናስ እዚኣ እምበር ካልእ ከዓ ተሓጎስ ኢላ እታ መርዓይ መዓልቲ ወሲድናሲ ብኩሉ ሙሉእነት ዝወዓልኩሉ ማለት እዩ። ኣነ ሰበይቲ ምፅአ ጋንታና ነፂ ምፅኦም ሞለቲ ነፂ ምፅኦም ኩሎም ተዓዊቶም እዚ ኩሉ ዝመፀ እንታይ ሕጂ ተሓጎስ እዚ ሓጎስ እዚ ተሓጎስ ማለት እዩ። ብፍሉይ ከ ካብ ህይወትካ ወፃኢ ትዝክሮ ፍፃሜታት እንታይ ኣሎ ምስ ቅድድም ብሽክለታ ተኣሳሲሩ? ነዘን ዝሞታ ኣሕዋት ደቀና ማለት እዩ። ቤትኤል ፕሮፌሽናል ዳናይት ከምኡ እውን ኣልማዝ ብሞት ተፋልያ ደቂ ኣንስትዮ። ደሴት። ምምላስ ደሴት ማለት እዩ። ሕጂ ምፍላይ ምምፃእ ኣበይና ኣለዋ። እንታይ ይኹን ኣብቲ ደቂ ኣንስትዮ ሕጂ ክንዓቢ እናበልና ከለናስ ሰብ ምጉዛልን ፅልዋ ሓዲሩ። በንፅሮ ብሓድሽ ኢና ንበግሶ ዘለና ሕጂ ናይ ደቂ ኣንስትዮ። ንደፍኣሉ ኢና። ሻምፒዮን ኣፍሪካ ከማን ኮይንና ኣለዋ ኣብዚ ሕጂ ግዜ። ደቂ በዓል ኣድያም ዳዊት እዞን ሕጂ ኣድያም ዳዊት ገለ እዚ ኩሉ ደቂ በዓል ኣድያም ጉያ ገለ መለ በዓል ዮሃና ዳዊት ኩለን እዚአን ኣሕዋተይ ዮሃና ዳዊት ማለት ሞሳና ደበሳይ ኩለን እዘን ናይ ጋና ንፍሕ ዘለና ብሙለን ደቂ ኣንስትዮ ንዐን ተካእቲ ክንረኽበለን እናበልና ከለና ዝጠፍኣና ዘለዋ። እቲ ዝጉያ ኣነ ናተን ከዓ እቲ እንታይ ይገብር ናተን ከዓ ፅልዋ ፅቡቅ ከይድና ተጉድና እናበልና ከለና ኣብ ገለገለ ዞባታት ብሰንኪ ናታተን ሞት ደቅና ኢና ዝበላ ኣለዋ። ስግኣት ሓዲሩ። ስግኣት ሓዲሩ ማለት እዚ ሕጂ ዓብዪ ስምብራት ኣብ ሓንጎልና ሰፊሩ ነዚ ብኸመይ የሕውዮ ኣብ ታሕቲ ኢና ንወርድ ዘለና ሕጂ ንግስገስ ኣብ ንኡሳን ዞባታት ክመፃ ኣለወን። ሞሊአን እየን መፃ ዘለዋ ደቂ ኣንስትዮ። ድሌት ኣለዎ ንክወስድ መፃ ብዙሓት ሞሊአን ካብ ኣቦ ካብ ኣደ ተሓቢአን ገለ ዝመፃ የለን። ብትኽክል ንክመፃ እዛ ስምረት እዚኣ ዘግብራ ኢና። ፅቡቅ ልቢ። ከምዚ ኣቐዲምካ ክትጠቕሶ ዝፀናሕካስ እቲ ሓደጋ ኣብተን ደቂ ኣንስትዮ ጥራይ ዘይኮነ ኣብ ደቂ ኣብ ዝተፈላለዩ ንኣሽቱ ተቐዳደምቲ ደቂ ተባዕትዮ እውን ከጋጥም ብቐፃሊ ንርኢ ኣለና። ሕጂ ብዓብዩ እቲ ሕብረተሰብ፣ እቲ መኪና ዝመርሕ ውልቀ ሰብ ዓቢ ጥንቃቐ እንድዩ ክገብር ዘለዎ። ብመንፅር እቶም ተቐዳደምቲ ተሪኢኻዮም ንእስነት ኣለዎም፣ ከምዚ ተሰሪዖም ብሓባር ይኸዱ ገለ። ሕጂ እንታይ እዩ ዘለካ ለበዋ ነብሶም ሓልዮም ካብ ሓደጋ ድሒኖም ክኸዱ ሲ ዘለካ ለበዋ በዚ ኣጋጣሚ? እዋ፣ መጀመርያ ድሕነት ሴፍቲ እዩ። ካብቲ ሓደ ዲስፕሊን ዝበሃል ሴፍቲ እዩ። ንሕና እዞም ኣብ ሃገርና ዘለዉ ሲ ብዙሕ ኣለዎም። ፅርግያ ናትና እታ ዝዓበየት 12 ሜትሮ ክትኸውን ትኽእል እያ። እታ ዝነኣሰት 8 ሜትሮ እያ። ሓንቲ ማኪና በዚ ትሓልፍ ተላ በዛ የማን እታ ማኪና ትሓልፍ ትኾንካ ብኣርባዕተ ግሩፕ ክትሓልፍ የብልካ። ልዕሊ 10 ትሬን ክትወፅእ የብልካ ብሓፂሩ። ልዕሊ 10። ካብ 10 ንታሕቲ ተደይኮይኑ ልዕሊ 10 ሰብ ክትበዝሕ የብልካ። ሓደ ንብረት ዝሃለኸ ይስበር ኣሎ። ትጋጮ ብዘይ ካስኮ ሴፍቲ እዩ ማለት እዩ። ሴፍቲ እዚ ትሬን ክትገብር እንድሕር ኮንካ፣ ኣብታ ትበፅሕ ዓላማ ትበፅሕ እንድሕር ኮንካ፣ ልምምድካ ትገብር ምስ መን ኮንካ ትገብር ኣላ። ናይ ጋንታ ተሊካ ናይ ውልቃ ትቦ። ናይ ውልቂ ተኾንካ በብ10 ትጥርነፍ። በብ10 ጠሪፍካ ትቦ እያ። ኣብ ሓደ ቦታ 50 ሰብ፣ 25 በዚ፣ 25 በዚ እንድሕር ኮይኖም ኣበይ ካብ ቦታ ትኾን? ሓደ ትሰምዕ ኣላ ከማን ቴክኒክ፣ ኣብ ቴክኒክ መፅያ እትሰርሕ ኣላ። ኣብ ኮምፒቲሽን ተኮይኑ ከምኡ ትኸይድ ትኽእል እያ። ሓደ ግሩፕ፣ ሓንቲ ጋንታ ቲም ትወፅእ፣ እቲ ሓንቲ ቲም ትወፅእ፣ እቲ ሓደ ቲም ወፅእ፣ እቲ ሓደ ወፅእ። ኣብ ትሬኒንግ ግን ዋላ ሓንቲ ክትገብር ኣይትኽእልን እያ። ስለዚ ሴፍቲ መጀመርያ ብሎ ማለት እታ ሴፍ ድሕነት ከዓ ማኪና መን ኣላ ብቐድሚያ? በብ10፣ ካብ 10 ንላዕሊ ምኽያድ ማለት ኣብ ሓደጋ ምውዳቕ እዩ። ሮታ ንሮታ ተራኺብካ ክትውድቕ። ኣብ ሳልሳይ መስርዕ ዘሎ ሮታ ድሕሪ 10 ዙርያ እንትገብሲ ኩለን ይስበራ ኣብ ርእሲ ይፀዓኑ። ብሽክለታ ከዓ ዕንወት ንፈርደን እሞ ኣብ ከምዚ ክንጥንቀቕ ኣለና። እዘን ጠፊአን ዘለዋ ኣሕዋትና፣ ጠፊኦም ዘለዉ ኣሕዋትና ኣወዳት ቀሊል ኣይኮነን። ብቐሊል ንፅበዮም ኣለና። ትማል ትማል ዝጎዩ ነበሩ ጠፊኦምና ዘለዉ። ፕሮፌሽናል እናበልና እዮም ዝጠፍኡና ዘለዉ። እሞ ከዓ ኣበይ መፂኦም ጠፊኦም? ኣብ ዓድና ዝጠፍኡ ዘለዉ። ሕጂ ድሕነት ነብሲ መጀመርያ ሴፍቲ፣ መጀመርያ ካስኮ። እንታይ ንገብር? ወክማን ኣብ እዝኖም ገይሮም ይኸዱ። ቢሮ ብሎ ኣሎ፣ ሰብ ኣይሰምዑን። ወክማን መዓስ ይግበር? ንምንታይ ከ ወክማን ትገብር? ኣብ ውድድርካ እንታይ ክትገብር ኣለካ? ወክማን ኣብ ገዛኻ ሩሎ እናዘወርካ ከለኻ ተጠቀመሉ። ወክማን ስጋብ ዝገብር ኮይንካ። ወክማን ግን ኣብዚ ደገ ሓደጋ ከምፅኣካ፣ ክላክ እናገበረልካ ሰብ ትጥወና ኮይንካ ትህርም፣ ትወድቕ፣ ትስበር። ሕጂ ንያቶም ሞይቶም ዝሰምዕ ዘለና ጥራይ እቲ ዘገይኩም ዘለኹም። እግሮም ክንደይ ተሰይሮም ኣለዉ፣ ክንደይ ኢዶም ተሰይሮም ኣለዉ፣ ክንደይ ኣቦኦም ዝሰንከሉ ኣለዉ፣ ብዙሕ ውላድ ኣይኮኑን። ሕጂ ኣነ ንሳ እየ ዝመስል፣ ኣነ ዘመሓላልፎ ኣብዛ ሕጂ እዛ ዝገብራ ዘለኹ ሴፍቲ መጀመርያ ልዕሊ 10 ትሬን ክትገብር የብልካን። ካስኮ ከተውፅእ የብልካን። መዓስ መዓስ ትሬን ክትገብር ክትፈልጥ ትኽእል ኣለካ። እዚአን እየን ዘመሓላልፍ ዘለና መጨረሻ። ጽቡቅ ልቢ። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከምዚ ትከታተልዎ ዘለኹም ምስ ደጋፊ ቅድድም ብሽክለታ ነበር ሳምሶም ሰሎሞን ዕላል ኣብ ምክያድ ኢና ንርከብ ዘለና። ሳምሶም ሰሎሞን፣ ኣብ 1997 ኢኻ ዕለተ መርዓኻ ጸንቢልካ። ድሮ ልዕሊ 20 ዓመታት ኮይኑ ኣሎ። ኩነታት ሓዳርካ፣ ደቅኻ ኣብ ከመይ ኩነታት ይርከብ? በዓልቲ ቤትካ ኸ ኣብዚ ሞያኻ ደጋፊትካ ድያ? ከመይ እያ? እወ፣ ኣጋጣሚ ኮይኑ ሕጂ ሓደ ወዲ ዓብካ ኮርሶ ጀሚሩ። ኮርሶ ማለት ገንዘብ ማለት እዩ። ብሽክለታ ምዝዋር ማለት እዩ። እቲ ዓቢ ወዲ ብሽክለታ ክጅምር እየ ጀምር ኢለ። ምንኣሱ ምንኣሱ ምን ሓደ ክጅምር እየ ጀምር ኢለ ማውንቴን ባይክ ጀሚሩ። እቲ ዓቢ ሳዋ ከይዱ ኣጋጣሚ ሕጂ ኣብ ጉምሩክ ኣሎ። ሓሙሽተ ቆልዑት ሽዱሽተ ቆልዑት ኣለውኒ ማለት እዩ። ኩሉ ኣብ ጽቡቕ ኢና ዘለና። እቲ ኣብ ደቀይ ወፍሪ ክገብር ጽበ ኣብ ዝቐልጠፈ ግዜ ከዓ መፅሓፍ ናይ ምሕታም ተኽእሎ ክገብር ይብል ኣለኹ። ጽቡቕ። ተኾይኑለይ ኣብ ምስጣ ኣብቲ ፀሓፋት ኣብ ታሪክ ምስናድ ቆርቆር ጀሚረ ኣለኹ። ብነጥቢ ብነጥቢ ሒዘ ኣለኹ። እዚኣ እያ በዓልቲ ቤተይ ከዓ ድሌት ኣለዋ ብሽክለታ እንድሕር ተሳዒረን ስዒረን ኩሉ ገፀይ ትፈልጠኒ እያ። ምስቲ ግዜ ግን ተሳዒረ ስዒረ ዘይኮንኩ ዝብል ኣበይ ውዒሉ እንታይ ሰሪሑ ብሽክለታ ሞቶር ሪኤካ ኣብ ቴሌቪዥን ሪኤካ ወዲ ሰብኣይ ክድና ይግሉ ኣብኡ እንዲ ዝውዕል እያ ትብለኒ። ድሌት ኣለዋ ናይ ስፖርት መራሕቲ እዩ በሃላ። ጽቡቕ። ሕጂ እታ መፅሓፍ የዳልዋ ኣለኹ ወይ ናብ ሓሳብ ዘላ ትብላ ዘለኻ ብዛዕባ ታሪክ ህይወትካ ድያ ብሓፈሻ ብዛዕባ ቅድድም ብሽክለታ ትምልከት እያ? ቅድድም ብሽክለታ ዘለዎ ማለት እዩ። ብዙሕ ግዜ ክበፅሕ ዘከኣሎ ካበይ ናበይ ዝብል እያ። ብሽክለታ ካበይ ናበይ ንዝብል እያ ዝፅበያ ዘለኹ እታ መፅሓፍ። ቀፂለ ኣብ መፅሓፍ ጀሚረ ኣለኹ። እዚ ከዓ ህዝቢ ኣብ ሓሳብ ምሃብ ኮንትሪቢዩት ምግባር ኣብ ምሕታት እዩ ዘለኹ፣ ግን ኣብ ምጅማር ኣለኹ። እዛ ዝብለካ ኣለኹ መፅሓፍ ናይ መፅሓፍ። ሲነማ ሰመረ ሰመረ። ህቡብ ወይ ከዓ ካብቶም ዕሉላት ደገፍቲ ናትካ ወይ ድማ ኣብ ቅድድም ብሽክለታ ምንባሩ ዝተፈላለየ ሞያታት ዝመልኽ እዩ። ብኩዕሶ ኣሎ፣ ኣብ ብሽክለታ ኣሎ፣ ኣቐዲሙ እውን ኣካውንቲንግ ከም ዝተምሃረ መምህር ኮይኑ ኣብ ሚኒስትሪ ትምህርቲ የገልግል ከም ዘሎ እውን ዕሊልና ነይሩ እሞ ዓቢ ተመክሮ እዩ ዘለዎ። ነዚ ዓቢ ተመክሮኡ ድማ ብመልክዕ መፅሓፍ ክፅሕፎ ይበጋገስ ከም ዘሎ የዕሊልና ነይሩ እሞ ምስ ሞይኡ ኣተኣሳሲሩ ነዚ ዓቢ ታሪክ ዘለዎ ሳምሶም ሰሎሞን ድቢ ማለት እዩ። እታ መፅሓፉ ናብ ህዝቢ ንክትበቅዕ ብወገንካ እንታይ ምድግጋፋት ወይ ለበዋ ኣለካ? እሞ ናይ ብሓቂ ዓቢ ተበግሶ እዩ እዚኣ ካባኻ ዝሰምዓ ዘለኹ። ከም ይግብኦ እዩ ከዓ። ምክንያቱ ከምቲ ዝብለካ ዘለኹ ድቢ ማለት ከምዚ ኣዝዩ ውዑይ ሰብ እዩ ኣብ ሜዳ ክትሪኦ ከለኻ። ዋላ ሜሎቲ ቢራ ክድግፍ ከሎ ኣብ ስቴድየም ሲ ካብቲ ሓደ ናብቲ ሓደ ስግር ዘስምዕ እዩ። ንተፃወቲ ሳምቡ ኮፍ ኢሉ ከሎ ብከኦም ኣለሊ ዝእዝዝ ሰብ እዩ። ሕጂ ድቢ ከምዚ ንሰብ ሕጂ ድቢ ብቀረባ ንድሪኦ ሰብ ከምዚ ሳክት ናይ ፋን ናይ ቲፎዞ ናይ ገለ እዩ ዝመስሎ። ድቢ ግን ኩሉ እዩ። ከም ዝብለካ ኣሎ፣ ከም ዝበለካ መምህር እዩ። ሓዳሩ ብፅቡቅ ዝኣሊ ሰብ እዩ። ደቁ ኣኺሎም ክንዲ ሰብ ተኣሽሙ ዝገበረ ሰብ እዩ። ድቢ ቀሊል ሰብ ኣይኮነን። ስለዚ ኩሉ ነገር ከምቲ ኣቐዲመ ዝበልኩኻ ፅቡቅ ቁም ነገራት ፅቡቅ ተኣሽሙ ዝሓዘ ስለ ዝኾነ ጥራሕ ነዛ መፅሓፍ ምፅሓፋን ምሕታማን የብፅሓያ እምበር ንሕና ደኣ ብወገንካ ኸ ክትገብረሉ ዝግበኣካ ሬዲ ሬዲ ኩሉ ኩሉ ነገር። ካባይ ዝድለ ዘበላሲ ግድነት ግድን በቃ። ሕራይ ሓላው። ሲነማ ሰመረ ሰመረ። ሕራይ ከም ኤርትራውያን ክንገብሮ ዝግበአና ብቐጻሊ ዘይንገብሮ ነገር እንተሃልዩ ድቢ ኣብ ሃገርና ዓበይቲ ታሪክ ዝሰርሑ ጀጋኑ ይኹን ኣብ ሲቪላዊ ንጥፈታት እውን ዝተፈላለየ ታሪክ ዘለዉ ሰባት ኣለዉ እሞ ግን ታሪኮም ከይሰነዱ ወይ ከዓ ብካሊእ ታሪኮም ከይተሰነደ ክሓልፉ ንርኢ ኢና እሞ ንስኻ ድማ ኣብ ቅድድም ብሽክለታ ካብቶም ዓብዪ ታሪክ ወይ ዝና ዘለዎም ኢኻ እሞ ንስኻ ኸ ብውልቅኻ ብዛዕባኻ ትገልጽ ንታሪክ ህይወትካ ትገልጽ መፅሓፍ ኣብ ምፅሓፍ ዘለካ መደብ እንታይ ይመስል? መደብ ከለካ ድዩ? እዎ፣ ኣነ ምስ ከምታ ምሳ መፅሓፍ ዝብለካ ዘለኹ እየ። ናይ ካበይ ናበይ ናተይ ምናልባት ስፖርት ሃገርና ከዓ ኣብቲ ብሽክለታ ናይ ሃገርና ካበይ ናበይ እንድያ ክብላ ዘለኒ ዘለኹ ኣነ። ንዓበይቲ ኣሕዋትና ኣለዉ ብጣዕሚ ንኸስሮም ኣለና ማለት እዩ። ብዙሓት ኣለዉ እርጋን ኣሪጎም ክኸዱልና ኣለዉ። ኦሎምፒካውያን እዮም። ክንጥቀመሎም ንክእል ኣለና። ምስ ሜድያ ካብኣቶም እየ ገለገለ ቁንፅል ቁንፅል ኣቢለ ክወስድ እምበር ይኸዱና ኣለዉ። በዓል ጀማል መሰላ ይኸዱና ኣለዉ። ክንደይ ከይዶም በዓል ኣልኣዛር ክፍሉ፣ ሰሎሞን እምባየ ካብቶም ዝነበሩ ማለት እዮም። ሎ በዓል ጀጋንታ መፅኡ ከለዉ ክንጥቀመሎም፣ በዓል ኣባራኽ ብርሃን ከይዶም ኣለዉ፣ ሃብተማርያም ኣለዉ። ካብኣቶም ክወስድ ወሳሲለ ካብዚ ዘሎ ካብቶም ዘለዉ ናይ ኣብ መንጎ 70ታትን 80ታትን 90ን ካብ 80 ስጋዕ ናፅነት ዘሎ ካብ 91 ድሕሪ ናፅነት ምስ ኣሎ ኢና ጀሚርያ ዘለኹ። ዕድል ክገብር ከዓ ይምነ ናባይ። ሕራይ መምህር ሳምሶም ሰሎሙን ልቢ፣ ንሕና እውን ሓሳብ ልብኻ ሰሚሩልካ እዛ ሓሲብካያ ዘለኻ መፅሓፍ ኣብ ሓፂር እዋን ናብ ኣንበብቲ ከተቕርባ ሰናይ ምንዮትና ኢና ንገልፀልካ ልቢ። ኣብዚ ሕጂ እዋን ኣበይ ኢኻ ትነጥፍ ዘለኻ? እንታይ ዓይነት ንጥፈታት ኢኻ ተካይድ ዘለኻ? ኣነ ሕጂ ኣብ ሚኒስትሪ ትምህርቲ ኮይነ ናይ ባህሊ ስፖርት ጥዕና ተወካሊ ናይ ደቡብ ምዕራብ ኣለኹ። ዝተፈላለዩ ኣብያተ ትምህርቲ ኣሎ ምሳይ ማለት እዩ። ኣብአን ኮይነ ከም ሓላፊ ናይ ባህሊ ስፖርት ባስፅ ሓላፊ ኮይነ ዝሰርሕ ኣለኹ። ምስ ሚኒስትሪ ትምህርቲ ከዓ ኣብ ዝተፈላለዩ ሜዳ ናይ ስፖርት ንጥፈታት ዘካይድ ኣለኹ ማለት እዩ። ሕራይ፣ ፅቡቕ። ኣብ 2024 ድቢ ኣብ ታሪክ ቅድድም ብሽክለታ ኤርትራ ካብታ ተዘካሪት ዓመት እያ ክንብላ ንኽእል። ንሱ ድማ ኦሎምፒካዊ ተቐዳዳማይ ቤልጅማዊት ክለብ ኢንተርማርሼ ዋንቲ ቢንያም ግርማይ ኣብ ቱር ዲ ፍራንስ ቀጠልያ ማልያ ናይ ቅጽበታዊ ውድድር ዝተዓወተላ፣ ብታሪክ ብደረጃ ኤርትራ ጥራይ ዘይኮነ ብደረጃ ኣፍሪቃ፣ ብደረጃ ዓለም ንጸለምቲ ኣፍሪቃውያን ዓቢ ኩርዓት ዝፈጠረት ዓመት እያ እሞ ነይራ። ከመይ ተሰሚዕካ? ናይ ቢንያም ግርማይ ዓወት ድማ ውፅኢት ናቱ ፃዕሪ፣ ናይ ስድርኡ፣ ናይ ሃገር፣ ከምኡ እውን ናትኩም ኣካላት ናይ ስፖርት እዩ እሞ፣ ስምዒትካ ከመይ ነይሩ? ናይ ቢንያም ንበይኑ እዩ። ብሕልፊ ስቴጅ 3 ሰዓራ ሲ በቃ፣ ኣነ እታ ሽጎ ይፈልጥ ኩሉ ማለት እየ። እቲ ዝውሰድ ነበረ ማለት እዩ። ድሕሪኡ ኩሉ ስቴጅ ኣብ ሰዓራ ኣብ 10 ስቴጅ ቶፕ 10 ማለት እዩ። ኩለን ምስ ኣትይወን ከነጥብታት ሽዱሽተ ግዜ ከዓ ምስ ኣተወ ክወስዳ እዩ ዝብል ገምጋም ወሲደ። ዋላ ምስ ሓንቲ እዛ ዜና እውን ገይረ ነይረ እታ ኢንተርቪው። 95% ክወስዳ ኢለ ኣብ ስቴጅ 17 ማለት እዩ። 95% ክወስዳ እየ ቢንያም ኢለ። ምክንያቱ ቢንያም ዝተዋሂቦ ዝነበረ ካልእ እዩ። ኣጋጣሚ ቀዲሞም ኣብቲ ነጥቢ ምእታው። ጁቬንቱስ ንኻሊእ ንኻሊእ እቲ ጋጋቱ ንኻሊእ እቲ ተባሂሉ ነይሩ። ንኻሊእ ወዲ ጋንቱ ንክፃወቱ እዮም እቲ ከምቲ ዝመፅእ ዝነበረ ሓሳብ ማለት እዩ። ቢንያም ግን ኣጋጣሚ እቲ ዝወሰዶ ስጉምቲ ቀሊል ኣይኮነን። ፅቡቅ እዩ፣ ምስ ጋንቱ ተዋሃሂዱ ገይሩ በዓል ፅቡቅ ኣሪና እቲ ናይ ኢንተርቬንሽን ብምሉኡ ህዝቢ ዓለም ምሉእ ከረምቲ እዚ ከረምቲ ምሉእ ቱር ደ ፍራንስ ዝበለፀ እዩ። ዝበለፀ። ኣነ ኣብ መንጎ በዓል ያን ኦልሽን ኣምስትሮንግ እየ ዝርኢ ነይረ። ካብኡ ዝበለፀ ግን ኣብዚ ኣስተማቒሩ። ምክንያቱ ሓደ ፀሊም ምህላዉ፣ ካልኣይ ኤርትራዊ ምዃኑ ዝበዓል እሱ ኣብ ደምና ሲ ዝብለካ ኣለኹ። ሓበን ዝፈጥር እዩ። እቲ ዝገብር ፃሒፉ ኩሉ ሰብ እኮ እያ። ቀጠልያ ምቑናን እኮ ኣይተሪፉና ኣዴታትና። ቀጠልያ ሽፎን ሽዑ ሽዑ ገይሩ ኣሎ። ቀሊል ኣይኮነን። ቀጠልያ ቁኖ ተገይሩ፣ ቀጠልያ ትምታ ተገይሩ። እዚ ቀሊል ኣይኮነን። ራእይ ማለት እዩ። ሕጂ ንሕና እዚ ኩሉ ከዓ ናይዞም ኩሎም ዝሓለፉ ብሓደጋ ድዮም ብሕማም ድዮም ገለ ዝብሉ ክርእይዎ ነይርዎም እየ ዝብል ኣነ። ሕጂ እዚ ዓላማ እዚ ክበፅሕ ኣሎ። በል ከብፅሖ ምዃኑ እዚ ቆልዓ እዚ ኣብቲ ናይ ፈረስ ሻምፒዮን ኣብ ግብፂ ዝተገብረሉ ተበፂሕካ ንብሎ ነርና ኢና። እዛ ክትብለካ እየ። ዲሲፕሊን እንድሕር ኣለካ ዘይትበፅሓሉ ምክንያት የብልካን። ሓደ እውን ካብ ዓወተ ካብ ዝኸኣለ ምክንያት ዲሲፕሊን እዩ። ዲሲፕሊን ክህልወካ ክእል ኣለዎ። ኩሉ መሬት እንተ ክትክበሮ ዘለካ። እምበር ቢንያም ንበይኑ እዩ። ኣብ ዓለም ሙሉእ ኣፍሊጥና። ኣና ጥራይ ኩሉ ኩሉ ፀሊም። ዓለማት ኩሉ በዓል ዛረባ ኣለዋ። እንታይ ዓይነት እዮም ዝጥቀሙ ዘለዉ? እንታይ ዓይነት እዩ? ዝገደደ ከዓ ሕጂ ድሓር ናይ ቢንያም ኣብ ሻምፒዮን ኣፍሪቃ ብጀካ ወዲ ሙሉ ብርሃን ኩሎም ሲ ተኣሽሙ እዮም። ሻምፒዮን ላስ ሒዞም ከይዱ ዝኾነ ምስ ሳይሞን ሒዞም ዝኾነ ኬንያ። ኣብ ኬንያ ዝተፃወትሉ ማለት እዩ። እ? ሓደሽቲ እዮም። ሞ ኣብ ኣፍሪቃ ሻምፒዮን ኮይና። ሕጂ ናይ ቢንያም ዕፅፊ ዘሎ ሕጂ 3,000 ገለ በለ። ሕጂ ክንሪኦ ኢና፣ ሩዋንዳ ክንሪኦ ኢና ሕጂ። ናይ ዓለም ክንደይ ሰብ ሒዝና ክንኣቱ ክንውስኽ ኢና። እንድሕር እዛ ውድድራ በዚሑ ከዓ ንቢንያም ኣብ ብጫ ዘይበፅሓሉ ምክንያት የለን። እዛ ቀጠልያ በፂሓ ኣለና፣ ራእይ ኣለና ማለት እዩ። ንብጫ ክንፅዕር ኣለና እዩ ዘሎ ማለት እዩ። ኣነ ትምኒተይ ናብ ብጫ ክቕየረለይ ይፅበ ኣለኹ። ሓንቲ ብጫ መድረኽ ኣብዘን እብል ኣሎ ካብዛ ቢንያም ዝብሎ ካልኦት ኣብ ምስኡ ዘለዉ እዞም ኣብ ፕሮፌሽናላት ኮይኖም ዘለዉ ቀሊዕ ኣብ ዓለም ሙሉእ ተዘርጊሖም ኣለዉ ኤርትራውያን ፕሮፌሽናል ኣብ ዓለም ሙሉእ ኣለዉ። ሕጂ ስለዚ ኩሎም ተባሂሎም ኮንሴንትራት እንድሕር ኣለና ጋንታታት ንሕና እውን ዘይትክፈሉ ዘይንሳተፈሉ ምክንያት የለን። ንሕና እውን ካብ ጋንታታት ማለት እዩ። ኮንሴንትራት ግን ኣብ ዝተፈላለዩ ቦታታት ክንፅዕር ክንበፅሕ ክንክእል ኣለና። ክንዋ ጋንታታት ክትሓዙ ከለዉ እዞም ብፕራይቬት ዝጎዩ ዘለዉ ብግሊ ዝጎዩ ዘለዉ ጋንታታት ክሕዛ ኣለወን። እዘን ዓበይቲ ትካላት ኣባላት ዘለዋ ጋንታታት ክሕዛ ኣለወን። ኩሎም ወለንቲ ኢንሹራንስ፣ ኤርቴል በዓላ ዋሕዲ ኣሎ። ባንኪ፣ እዚ ኩሉ እዚ ክሕዛና ኣለዋ። እንታይ ሒዘን እዚአን? ዕቤት ከርኢ ክእል። ዕቤት ከርኢ ክእል እዩ። ኮምፒቲሽን ሒዘን ኣለዋ። በዓል ናሰገድ ሒዘን፣ ናገለ ኩለን እተን ዘለዋ ኣባላት ትካላት ዘለዋ ሲ ብመጠኑ ክሕዛ ኣለዋ። ድሓር ሒዘን እቲ ኮምፒቲሽን ይመፅእ። ኮምፒቲሽን ተለካ ዕቤት ይመፅእ እዩ። እቲ ውድድር ከዓ ክውሕድ የብሉ እዩ። ቀፃልነት ክህልዎ ኣለዎ። እቲ ሲዝን ትጥቀመሉ ፅቡቕ፣ ኣበየናይ ሲዝን ትጥቀመሉ። ሕጂ ብኣ እንድሕር ኬድና ክንዓቢ ንኽእል ኢና እሞ ብዙሓት ቢንያማት ከም ዘለዉ ግን የርእየካ እዩ። ተካእቲ ሲ? ተካእቲ ብዙሓት ቢንያማት ከም ዘለዉ፣ በዚ ሕጂ ዘለዉ ዝቀርብ ዘሎ፣ ራን ዝገብር ዘሎ፣ መፁ እኮ ኣለዉ፣ ኣጋይሽ እኮ መፁ ኣለዉ። ክስእሉ እዮም ክብሉ ኣለዉ ኣጋይሽ። እቶም ንምንታይ ይስእሉ ኣለዉ ኢልካ፣ እቲ ኢና ተሰሪሕካ። ስለዚ ብሽክለታ ደምና እዩ። ክንከይድ ተኮይንና ብዲሲፕሊን ዝብለካ ኣለኹ፣ ካብ ምንጋእቲ ካብ ገለ ሴፍቲ ሓሊና እንድሕር ኬድና ኣብ ዝብፃሕ ክንበፅሕ ኢና። ብዙሓት ቢንያማት ኣለውና። ሓደ ቢንያም ቀጠልያ ኣምፂኡ ኣሎ። ኩሉ ዘይነምፅኣሉ ምኽንያት የለን። ነተን ተሪፈን ዘለዋ ማለት እዩ። እዋ። ዘምፁ ከዓ ሓደ ሓደ ግዜ ስለዚ፣ በዓል ዳንኤል መፅያ፣ ናይ ዓቐብ ዳንኤል ተቐልቂልና ኣብ ቀጠልያ ደይብና ኣለና። ኣብ ብጫ ካሊእ እንዲበሉ ምኽንያት የለን። ፃዕዳ እናበልና። እናበልናስ ክንበፅሕ ኢና። ኣብቲ ዓለም ሰን ኣቲና ኢና ዝብል ኣለና። ሲነማ ሰመረ፣ ሰመረ። ኣራይ ፅቡቕ፣ ሓራባይ። ሳምሶም ሰሎሞን ልቢ፣ ብዘይካቲ ኣብ ዓውዲ ቅድድም ብሽክለታ ዘለዎ ሞያ፣ ዝያዳ በቲ ህቡብ ደጋፋይ ናትካ፣ ብፍላይ ብሓፈሽኡ ድማ ናይ ኤሪተልን ሬድስን እዩ ነይሩ። ስለዚ ብሓፈሻ ንሳምሶም ሰሎሞን ልቢ ብኸመይ ኢኻ ትገልጾ? እዋ፣ ሳምሶም ድቢ ክትብል ከለኻ፣ ኣነ ድቢ እንዳበልኩ ክዛረብ፣ ምኽንያቱ ብድቢ ስለ ዝቐርበኒ። ድቢ ክንብል ከለና፣ ድቢ ማለት ኩሉ እዩ። ድቢ ሲ፣ ንስፖርቲ ኣርቂቑ ዝፈልጥ ሰብ። ሓደ ተጻዋታይ ኩዕሶ እዩ ነይሩ። ገዛ ክሻ እንዳተማሃርና ከለና ኣብቲ ሜዳ ኩዕሶ ክጻወት ከሎ ንድቢ ክሪኦ ከለኹ ናይ ብሓቂ ዝገርመኒ ነይሩ። ከምኡ ሓያል ተጻዋታይ ኣብ ኩዕሶ ኣይነበረን። ብጣዕሚ እዩ ሓያል። ሕጂ፣ ድቢ ማለት ስፖርት ማለት እዩ ንዓይ ዝቐርበኒ። ምኽንያቱ ኣብ ኣትሌቲክስ ይነጥፍ፣ ኣብ ኩዕሶ እግሪ ይነጥፍ፣ ኣብ ብሽክለታ ይነጥፍ፣ ቮሊቦል ገለ። ድብስ፣ ተዘይተጋግየ ልዕሊ ዓሰርተታት ኮርሳት ወሲዱ እዩ፣ ናይ ዝተፈላለየ ዓይነት ስፖርት ሞያታት። ስለዚ፣ ከምኡ ከዓ ኣብቲ ቅድድም ብሽክለታ ማለት እዩ ዝያዳ ደጋፊና ስለ ዝነበረ፣ ዝያዳ ንቑሕ ነይሩ ኣብ ኩሉ ነገራት ማለት እዩ። ድቢ ዝህበካ ሓበሬታ ኣብ ቅድድም ብሽክለታ ክውን ማለት እዩ፣ ከም ክውን ኢኻ ትቕበሎ። ልክዕ ኣኼባ ክንገብር ከለና ምሳና እዩ ኣብ ኣኼባ ዝኣቱ፣ እቲ ንገብሮ ናይ ኣኼባ ይፈልጦ እዩ። ብደገ ዝኾነ ነገራት ዝፍጠር ከዓ ካብ ድቢ ኢና ንረኽቦ ማለት እዩ። ስለዚ ኣካል ናይ ተቐዳዳማይ ኮይኑ ምሳና ነዊሕ ዝተጓዓዘ ሰብ ስለ ዝኾነ፣ ንሳምሶም፣ ብሓፈሽኡ ብቅድድም ብሽክለታ ዘይኮነስ ሳምሶም ድቢ ማለት ስፖርት ማለት እዩ። በቃ ንዓይ ስፖርት እዩ በቃ። ምኽንያቱ ኣብ ኩሉ ዓይነት ዝፈልጥ፣ ኣብ ኩሉ ዓይነት ዝነጥፍ። ከም ዳንነት ኮይኑ ከዓ ኣብ ብዙሕ፣ ኣብ ኩዕሶ እግሪ ነጥፍ፣ ኣብ ቮሊቦል ነጥፍ፣ ኣብ ብሽክለታ ነጥፍ፣ ከም ዳንነት ኮይኑ ኣብ ኩሉ እዩ ዝነጥፍ። ስለዚ ድቢ ክንብል ከለና ስፖርት ምባል ይቐልል። ብዙሕ ሞያታት ናይ ስፖርት እዩ ዘለዎ። ኩሉ፣ ኩሉ፣ ኩሉ ዘጠቓለለ እዩ። ሲነማ ሰመረ፣ ሰመረ። ሕራይ ልቢ ብወገንና እኳ እተን ኣዳሊናየን ዝጸናሕና ሕቶታት፣ ኣብ ኣጋ ምውዳእና ኢና ንብል። ግን ኣነ ዘይጠቐስኩ ነገራት ወይ ሕቶታት እንድሕር ኣሎ ክትጠቅስ እሞ፣ ምስኡ ኣተሓሒዝካ ድማ ኣብ ህይወትካ ኮነ ዕቤት ስራሓትካ ልዑል ተራ ነይሮም እትብሎም ሰባት ከተመስግኖም በዚ ኣጋጣሚ ዕድል ክህበካ። እዋ፣ ኣነ ዕቤት እኳ ንኩሉ ህዝቢ ኤርትራ እየ ዘመስግኖ። ምኽንያቱ ጽቡቕ ናተይ ይደሊ። ኣብ ዝኸድክዎ ኣነ ብጣዕሚ ዝኸብር ማለት እዩ። ኣብ ዝኸድክዎ ኦፊስ፣ ኣብ ዝኸድክዎ ቤት ጽሕፈታት የኽብሩኻ እዮም፣ ክኸብር እየ ማለት እዩ። ሞያ ማለት እዩ። ሞያ ሕማቕ ዝነበረ ከዓ ኣይምኽበሩን ማለት እዩ። ንሞላ ህዝቢ ኤርትራ እውን የመስግኖ። ካልእ ንኮሚሽን ስፖርት ስለ ዝገበረልና ናይ ስልጠና ምዕባለ ነቲ ተሪፉና ዘሎ ከዓ ክበልና ኣመስግን። ከምኡውን ሚኒስትሪ ትምህርቲ፣ ኮሚሽን ስፖርት ዞባ ማእኸል፣ ብሓፈሽኡ ደገፍተይን ኣሕዋተይን ኣለይተይን ዘለዉ ኩሎም የመስግን። ንሲኔማ ኣስመራ ከዓ የመስግን። የቐንየለይ። ሕራይ ልቢ፣ ኣነ እውን ብስመይን ብስም ተኸታተልቲ ሲነማ ሰመረ ኣዝየ ዘመስግነካ። ዕድሜና ኣኽቢርካ ኣካል መደብና ብምዃንካ ደጊመ ደጋጊመ የመስግነካ። የቐንየለይ ልቢ። የቐንየለይ። ሲነማ ሰመረ፣ ሰመረ። ሕራይ ሓላዋይ፣ እምበኣር በዚ ኣጋጣሚ ብስም ተኸታተልቲ ሲነማ ሰመረ ኣዝየ ዘመስግነካ ኣካል መደብና ብምዃንካ። ኣብ መወዳእታ ግን ዘይጠቐስኩዎ ብዛዕባ ሳምሶም ሰሎሞን ድቢ ዝምልከት ሓሳብ ዝኾነ ነገር እንተለካ እቲ ዕድል ናባኻ ክህበካ። እወ፣ ብሓፈሻ ኣነ ከምቲ ንሰብሲ ጽቡቕ ተመኒልካ ጥራሕ ዘይኮነ ጽቡቕ ትምነየሉሲ፣ ዝኾነ ሰብ ጽቡቕ ክረክብ፣ ጽቡቕ ክዓቢ፣ ኣብ ጽቡቕ ደረጃ ክበጽሕ ናይ ኩሉ ሰብ ድሌት እዩ። ኣነ ኸኣ ካብዚ ሕልፍ ዝበለ ድሌት ኣለኒ ኣብ ልዕሊ ድቢ፣ ኣብቲ ዝለዓለ ደረጃ ክበጽሕ ከም ዝብሎ ዘለኻ፣ ስፔሻሊ እዛ መጽሓፍ ከኣ ተሓቲማ ክሪኣ፣ ኣብ ሕትመት በጺሓ ክሪኣ ከኣ ደስ ይብለኒ። ምኽንያቱ ፍረ ጻዕሩ፣ ጉዕዞ ህይወቱ ትገልጽ፣ ንኹልና ከኣ ኣብነት ትኾነና መጽሓፍ ስለ ዝኾነት፣ እንድሕር እዚኣ ገይርዋ ናይ ብሓቂ ኣጆኻ በርትዕ እየ ክብሎ ዝደሊ። ሞራለይ እውን ናይ ድገፍ ኣይፍለየን እዩ፣ ምኽንያቱ ብኹሉ ኩሉ ሓወይ ስለ ዝኾነ። ስለዚ በዚ ኣጋጣሚ ከኣ ንምሉኦም ተኸታተልቲ ሲኔማ ሰመረ ከኣ እንቋዕ ዳግማይ ከምዚ ገጽ ንገጽ ኣራኸበና ክብለኩም ይደሊ። I love you so much። ብዙሕ እየ ዝፈትወኩም፣ ብዙሕ እየ ዝናፍቐኩም። Thank you ስለ ምርኻብና። ሕራይ እምበኣር፣ ሓላባይ ነባር ተቐዳዳማይ ብሽክለታ፣ በሃር ተቐዳዳማይ ብሽክለታ፣ ከምኡውን ናይ ሕጂ ኣሰልጣኒ ሃገራዊት ጋንታ ኤርትራ ኣካል መደብና ብምዃንካ ደጊመ ደጋጊመ ብስም ተኸታተልቲ ሲነማ ሰመረ የመስግነካ። የቐንየለይ። ኣነ እውን thank you፣ ብዙሕ እየ ዘመስግን። ሲነማ ሰመረ፣ ሰመረ። ዝኸበርኩም ተኸታተልቲ ሲነማ ሰመረ፣ ከምዚ ክትከታተልዎ ዝጸናሕኩም ምስ መምህር ሳምሶም ሰሎሞን ድቢ ዕላል ኣብ ምክያድ ኢና ጸኒሕና። በዚ ክቐርብ ዝጸንሐ መደብ ድማ ገለ ንድሕሪት ተመሊስኩም ዝተፈላለየ ፍጻመታት ዘኪርኩም ተዘናጊዕኩም ክትኮኑ ተስፋ እንዳገበርና፣ ኣብ ዝቕጽል ድማ ከምዝን ካብዝን ዝበልጽ መደባት ሒዝናልኩም ከም ንመጽእ እንዳተተስፈና፣ ስለ ምክታልኩም ብምምስጋን የቐንየልና። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።